ሰላም ሰላም ተኸታተልቲ መደብ ናይ ቻነል፣ ከመይ ኣለኹም? ሰላም ክትህልዉ ምንዮተይ እዩ። ሕራይ እምበኣር ሎማዓንቲ ዕለት 1 ወርሒ 1 2023 ነዛ ቪድዮ ይሰርሕ ኣለኹ። በዚ ኣጋጣሚ ምንዮተይ ሰላም ዓመት ክገብረልና፣ ናይ ዕብየት ዓመት፣ ናይ ሰላም ዓመት ክትገብረልና እናተመነኹ ናብቲ መደብ ከብለኩም። ብሩኽ ምጅማር። ሕራይ ኣርእስትና ከም ዝትርእይዎ ዘለኹም ምጉዳል ብልቃሕ ዝብል ኣርእስቲ ሒዘ መፅእ ኣለኹ። እዚ እንታይ ማለት እዩ ንዝብል ሕፅር ዝበለ፣ ላዕለዋይ ቁፅሪ ካብ ታሕተዋይ ቁፅሪ ግን እቶም ቀዳሞት ቁፅርታት ማለት 0ን 8ን ኣለውና። ንኣብነት ኣብዚ እንታይ ኢና ንገብር? ኣብ ምጉዳል ኩሉ ግዜ ከም ቀዲምና ዝተምሃርናዮ ክነጉድል ከለናን ክንድምር ከለናን ብየማን ጀሚርና ንፀጋም ከም ነጉድል ከም ንድምርን ተማሂርና ኣለና። ስለዚ እዚኣ እውን ከምኣ ኢና ክንገብር። ካብ 90 ዝጎደሎ 48 ንብል ኣለና። ስለዚ ከነጉድል ከለና በየና ክንጅምር ኢልና ኣለና? በይ ዓዲ ሓደ ክንጅምር ኢና። ስለዚ ካብ 0 8 ከነጉድል ኢና ማለት እዩ። ስለዚ ካብ ዘይብልካ ምጉዳል ይኸውን ኣሎ ማለት እዩ። ስለዚ እንታይ ክንገብር ኢና? ካብ ዓዲ 10 ክንልቃሕ ክንጅምር ኢና ማለት እዩ። ስለዚ 0 ካብ ዓዲ 10 ክልቃሕ እዩ። ካብ ዓዲ 10 ክልቃሕ ከሎ እንታይ እዩ ዝገብር? ሓደ ክልቃሕ እዩ። ሓደ ክልቃሕ ማለት ግን 10 የምፅእ ኣሎ ማለት እዩ። ስለዚ ኣብዚ እንታይ ንብል ኣለና ማለት እዩ? ዓዲ 10፣ ዓዲ ሓደ 10 ክልቃሕ ከሎ ዓዲ 10 ክንደይ ተሪፉ ኣሎ ማለት እዩ? ሸሞንተ ተሪፉ ኣሎ ማለት እዩ። ስለዚ እንታይ ኣለና ኣብዚ ማለት እዩ? ኣብዚ ዓዲ 10 80 ኣለና፣ ዓዲ ሓደ ከዓ 10 ኣለና። ክልቲኦም ተተደሚሮም ክንደይ ይኸውን ኣለዉ? ሕጂ 90 ይኾኑ ኣለዉ። ስለዚ ምልቃሕና ፅቡቕ ኣለና ማለት እዩ። ስለዚ ናብ ስራሕና ንኺድ። 10 ዝጎደሎ ሸሞንተ ንብል ኣለና ማለት እዩ። ሕጂ 10 ዝጎደሎ ሸሞንተ ክንደይ እዩ? እዚ ክልተ እዩ። ስለዚ እንታይ ንገብር? ክልተ ንፅሕፍ። ሕጂ እውን ምጉዳልና ክንቅፅል ኢና። ካብ ዓዲ 10 ዝጎደሎ ዓዲ 10 እዩ። ሕጂ ዓዲ 10 መን ኣለዉ? ሸሞንተን ኣርባዕተን። ካብ ሸሞንተ ዝጎደሎ ኣርባዕተ ድማ ክንደይ ኣለና? ኣርባዕተ ኣለና። ስለዚ ከምዚኣ ጌርና ውፅኢትና ንረክብ። ቸክ ክንገብር ኢና። ዳሕራይ ብሓደ ኮይንና ክንሪኦ ኢና ስለምንታይ ማለት እዩ። ሕጂ እውን ኣብዛ ካልኣይቲ ቁፅሪ ንስገር። ኣብዚኣ እውን ካልኣይቲ ቁፅሪ ፅሒፈ ኣለኹ። ልክዕ ዕብይ ዝበለት ቁፅሪ ኮይና ግን ካብቲኣ ሰለስተ ቁፅሪ ዝሓዘት ማለት እዩ። 400 ዝጎደሎ 287። ኣብዚ እውን ልክዕ ከምኡ ማለት እዩ። ዓዲ ሓደን ዓዲ 10ን እቶም ላዕለዎት ቁፅሪ ካብቶም ታሕተዎት ቁፅሪ ዝንእሶ ሒዘ መፅእ ኣለኹ። ነዚኣ እውን ነታ ንምልቃሕ ንክትርዳኣና ዝብል ሓሳብ ኣምፅኣ ኣለኹ ማለት እዩ። ስለዚ እንታይ ክንገብር ኢና? ክንልቃሕ ኢና ማለት እዩ። ስለዚ ዓዲ ሓደ ካብ ዓዲ 10 ክልቃሕ እዩ። ዓዲ ሓደ ካብ ዓዲ 10 ክልቃሕ ከሎ ዓዲ 10 ንባዕሉ የብሉን፣ 0 0 ኣለዉ ስለ ዝኾኑ ማለት እዩ። ስለዚ እንታይ ክገብር እዩ? ዓዲ 10 ንቕድም ንዓዲ ሓደ ካብ ዓዲ 100 ክልቃሓሉ እዩ ማለት እዩ። ስለዚ እንታይ ክንገብር ኢና ኣብዚ? ዓዲ 10 ካብዚ ካብ ዓዲ 100 ሓደ ክልቃሕ እዩ። ሓደ ክልቃሕ ክንብል ከለና 100 ክልቃሕ ማለት እዩ። ስለዚ 100 ተተለቂሑ ኣብዚ ክንደይ ኣለና? ሰለስተ ክተርፍ እዩ። ኣብዚ ከዓ 100 ኣለና ማለት እዩ። ከነንብብ ከለና ንኣብነት ኣብዚ ክንደይ ኣሎ? እዚ 300 ኣሎ፣ እዚ እውን 100 ኣሎ ማለት እዩ። 10 ብንህለ እዚ ከዓ 0 ኣሎ። ስለዚ ክንንበቡ ከለዉ 100 ኣለዉ፣ ምስ 300 400 ይኾኑ ኣሎ ማለት እዩ። ስለዚ ሕጂ እውን ክንቅፅል ኢና ማለት እዩ። እንታይ ክንገብር ኢና? ንዓዲ ሓደ ከዓ ክንልቅሓሉ ኢና። ካበይ ክንልቅሓሉ ኢና? ካብ ዓዲ 10። ዓዲ 10 ክንደይ እዩ ዘለዎ? 100 ሒዙ ኣሎ ማለት እዩ። ስለዚ እዚ እንታይ ይገብር? ነዚ የለቅሖ እሞ ንባዕሉ ክንደይ ክተርፍ እዩ? እዚኣ ትሽዓተ ክተርፍ እዩ። ንኸረዳእኩም ኢለ እታ 10 ፅሒፈያ እምበር ኖርማል 10 ኣይትፅሕፋን ኢኻ። እንታይ ትገብር? ከም ርዱእ ስለ ዝኾነ ነዚኣ ትሽዓተ ጌርካ ነዚኣ ከዓ 10 ትገብራ ማለት እዩ። ስለዚ እዚ ንባዕሉ ትሽዓተ ተሪፉ ኣሎ። ኣብዚ ክንደይ ክኸውን ሕጂ? 10 ክኸውን እዩ ማለት እዩ። ስለዚ ኣብዚ ምድማርና ንቕፅል ማለት እዩ። እንታይ ክንገብር ኢና ሕጂ? ካብ ዓዲ ሓደ 10 ዝጎደሎ ሸውዓተ ኮይኑልና ኣሎ ማለት እዩ። 10 ዝጎደሎ ሸውዓተ ኮይኑልና ኣሎ። ኣብዚ ክንደይ ኣለና? ሰለስተ ኣለና። ኣብ ሰለስተ ኣለና፣ ውፅኢትና ረኺብና ኣለና። ኣብዚ ክንደይ ኣለና? ዓዲ 10 90 ኣለና ማለት እዩ። ካብ ትሽዓተ ዝጎደሎ ሸሞንተ ይኸውን ሓደ። ኣብዚ እውን ውፅኢትና ረኺብና ኣለና። ዓዲ 100 ክንደይ ተሪፉ ኣሎ ንብል ኣለና? 300 ተሪፉ ኣሎ ማለት እዩ። ስለዚ ካብ ሰለስተ ዝጎደሎ ክልተ ክንብል ከለና ካብ 300 ዝጎደሎ 200 ንብል ኣለና ማለት እዩ። በቲ ካሊእ ኣዘራርባ ኣብዚ እውን 100 ኣለና ማለት እዩ። ስለዚ ውፅኢትና ክንደይ ይኸውን? 113 ይኸውን ማለት እዩ። ናብዚኣ ንቐጽል። ኣብዛ ሳልሳይ ቁጽሪ እዚኣ እውን ልክዕ ከምኣ እቶም ላዕለዎት ቁጽሪ ካብቶም ታሕተዎት ቁጽሪ ዝንእሱ ሒዘ መፅእ ኣለኹ። እዚኣቶም ግን ሙሉኣት ቁጽሪ ስለ ዝኾኑ ቅልል ዝበለ ኣለቃቕሓ ክንልቃሕ ንኽእል ኢና ኢለ ሒዘያ መፅእ ኣለኹ ማለት እዩ። ስለዚ ንኣብነት እንታይ እያ እሳ? ካብ 753 ዝጎደሎ ንብል 586። ስለዚ ዓዲ 1 እቲ ኣጉዳሊ ካብ እቲ ጎዳሊ ንኢስ ኣሎ፣ ዓዲ 10 እውን እቲ ኣጉዳሊ ካብ ጎዳሊ ንኢስ ኣሎ። ሰለስተ ይንእስ ካብ ሽዱሽተ፣ ሓሙሽተ ይንእስ ካብ ሸሞንተ። ስለዚ እንታይ ክገብሩ እዮም? እንዳተለቃቕሑ ክሰርሑ እዮም ማለት እዩ። ኣብዚኣ ግን ብልጫ ኣለና። ካብ ዓዲ 100 ወይ ካብ ዓዲ 1000 ዘይኮና ንልቃሕ፣ እንታይ ኢና ንገብር? ካብ ጎረቤት ጥራይ እንዳተለቃሕና ክንከይድ ኢና ማለት እዩ። ንኣብነት ሰለስተ ዝጎደሎ ሽዱሽተ ንብል ኣለና። ሰለስተ ዝጎደሎ ሽዱሽተ ክንብል ከለና ክንደይ ክኸውን እዩ? ኣይከኣልኒ ማለት እዩ። እንታይ ንገብር? ንሰለስተ ካብ ዓዲ 10 ንልቅሓሉ። ንሰለስተ ካብ ዓዲ 10 ክንልቅሓሉ ከለና እዚ ክንደይ ኮይኑ ኣሎ? 13 ኮይኑ ኣሎ ማለት እዩ። ስለዚ እዚ 13 ኮይኑ ኣሎ። እዚ ከ ክንደይ ኮይኑ ኣሎ? 40 ኮይኑ ኣሎ ማለት እዩ። ወይ እውን ኣርባዕተ ተሪፉ ኣሎ ማለት እዩ። ስለዚ እንታይ ንገብር? ካብ 13 ዝጎደሎ ሽዱሽተ። እዚ ክንብል ከለና 40 ኣብዚ ይብል ኣለኹ፣ ኣብዚ ከዓ 13 ይብል ኣለኹ። ተደሚሮም ክንደይ እዮም ዝኾኑ? 53። ስለዚ ዝተለቃሕናዮ ትኽክል ኣለና ማለት እዩ። ንቐጽል ሕጂ ምጉዳልና። 13 ዝጎደሎ ሽዱሽተ ይኸውን ሸውዓተ። ንቕጽል ምጉዳልና። ሕጂ እውን ዓዲ 10 ክነጉድል ኢና። ዓዲ 10 ሕጂ ንባዕሉ እንታይ ኮይኑ ኣሎ? ጎዲሉ ኣሎ። ኣይከኣልኒ ማለት እዩ። ኣርባዕተ ተሪፍና ኣሎ። ኣርባዕተ ዝጎደሎ ሸሞንተ ክንብል ኢና። ስለዚ ኣብዚ እውን ኣይከኣል እዩ። እንታይ ክንገብር ኢና? ንዓዲ 10 እውን ካብ ዓዲ 100 ክንልቅሓሉ ኢና ማለት እዩ። እንታይ ንገብር? ካብ ዓዲ 100 ክንልቅሓሉ ከለና እዚ ክንደይ ተሪፉ ኣሎ? 14 ክኾነልና እዩ። እዚ ዓዲ 100 ከዓ ሽዱሽተ ተሪፉ ኣሎ ማለት እዩ። ስለዚ እንታይ ንገብር? ጉዳልና ንቐጽል። 14 ዝጎደሎ ሸሞንተ ንብል ኣለና ማለት እዩ። ሕጂ እዚ ክንደይ ክበና እዩ? ሽዱሽተ። ሽዱሽተ ሂብና ኣሎ። ሕጂ ዓዲ 100 እውን ክንደይ ተሪፉ ኣሎ? ሽዱሽተ ተሪፉ ኣሎ። ሽዱሽተ ክንብል ከለና ክንደይ ማለት እዩ? 600 ማለት እዩ፣ በቲ ካልእ ኣዘራርባ ማለት እዩ። 600 ዝጎደሎ 500 ንብል ኣለና ማለት እዩ። ኣብዚ ከዓ 140 ዝጎደሎ 86 ክንብል ጸኒሕና ማለት እዩ። ስለዚ 600፣ ሽዱሽተ ዝጎደሎ ሓሙሽተ ንብል፣ ኣብዚ ሓደ ኣለና። ውፅኢትና ከምዚ መፂልና ኣሎ፣ 167 መፂልና ኣሎ። ርግፀኛታት ክንከውንን ዘይክንከውንን ብኸመይ ንፈልጥ ዝብል ሕጂ ቀዳማይ ሕቶ ክንመሃር ኢና ማለት እዩ። ሕጂ ውፅኢትና ርግፀኛታት ምዃንናን ዘይምዃንናን ክንፈልጥ እንተ ደኣ ኮይንና እንታይ ክንገብር ኢና? ኣብዚ ነዚኦም ቁፅርታት ነቶም ውፅኢት ኣምፂናዮም ዘለና ምስቶም ዝጎድሉ ቁፅርታት ደሚርና እቶም ላዕለዎት ብልክዕ እንድሕር ደኣ መፂኦምልና ትኽክል ኣለና ማለት እዩ። ንኣብነት እንታይ ይብል ኣለኹ ማለት እዩ? ሸሞንተ ተደመሮ ክልተ ይኸውን 10። ኣብዚ ክንድምር ከለና ኩሉ ግዜ ቁፅሪ ብድሕሪት ዝድመር ተደኣ ሃሊና እቲ ውፅኢት ኩሉ ኣይንፅሕፎን ኢና። እንታይ ደኣ ንገብር ኢልና? ዜሮ ይፅሕፍ፣ ሓደ ኣለኒ ንብል ማለት እዩ። ስለዚ ዜሮ ፅሒፈ ኣለኹ፣ ሓደ ኣለኒ። ኣብዚ እውን ክንድምር ኢና። ኣርባዕተ ተደመሮ ሓደ ኣለኒ፣ እዚኣ ክፅሕፈ። ኣርባዕተ ተደመሮ ኣርባዕተ ሸሞንተ፣ ምስቲ ሓደ ትሽዓተ። ስለዚ 90 መፂልና ኣሎ። ስለዚ መልስና ርግፀኛታት ኣለና ማለት እዩ። ኣብዚኣ ንቐፅል። ከምኣ እዚኣ እውን ማለት እዩ። እዚ ውፅኢት ምስቲ ዝጎድል ዝነበረ ቁፅሪ ደሚርና እዚ ቁፅሪ እዚ ክመፀልና ከም ዘለዎ ንገብር ኢና ማለት እዩ። መን መን ማለት እዩ? ሸውዓተ ተደመሮ ሰለስተ 10። 10 ዜሮ ይፅሕፍ፣ ሓደ ኣለኒ ክብል እየ። ሓደ ኣለኒ ኣብዚኣ ክፅሕፋ እየ፣ ምክንያቱ ከይርስዓ ምእንቲ ንሳ ክትድመር ስለ ዘለዋ። ሓደ ተደመሮ ሸሞንተ ትሽዓተ፣ ተደመሮ ሓደ 10። ሕጂ እውን ዜሮ ይፅሕፍ፣ ሓደ ኣለኒ ክብል እየ፣ ምክንያቱ ምድማረይ ስለ ዘይወዳእኹ። ሓደ እውን ኣብዚኣ ፅሕፋ። ሓደ ተደመሮ ክልተ ሰለስተ፣ ተደመሮ ሓደ ኣርባዕተ። ስለዚ ውፅኢትና 400 ኮይኑ ኣሎ። ስለዚ ውፅኢትና ልክዕ ኣለና ማለት እዩ። ኣብዚኣ እውን ልክዕ ከምኣ ገርና ክንድምራ ኢና። ሽዱሽተ ተደመሮ ሸውዓተ ክንብል ኢና። ኣብዚ ክንደይ እዩ? 13። ሰለስተ ይፅሕፍ፣ ሓደ ኣለኒ፣ ሓደ ኣለኒ። ኣብዚኣ ክፅሕፋ እየ። ሓደ ተደመሮ ሸሞንተ ትሽዓተ፣ ምስ ሽዱሽተ 15። ሓሙሽተ ይፅሕፍ፣ ሓደ ኣለኒ። ሓደ እውን ኣብዚኣ ክፅሕፋ እየ ማለት እዩ። ሓደ ተደመሮ ሓሙሽተ ይኸውን ሽዱሽተ፣ ሽዱሽተ ተደመሮ ሓደ ሸውዓተ። ስለዚ ውፅኢተይ ብልክዕ ኣለኹ ማለት እዩ። ከምዚኣ ጌርና ድማ ውፅኢትና ንረክብ። ስለዚ ተረዲእኩም ክኸውን፣ ቁሩብ በርሂልኩም ክኸውን ተስፋ ይገብር። ስለ ምክትታልኩም ኣዝየ የመስግን። ኣብ ቀጻሊ የራኸበና። ሰላም ወሰናይ፣ ብሩኽ መዓልቲ።